سلام سلام سدرا بيت مدى فوركس أكاديمي كما يلقم أبزل لكم سناينا عرفتن مزنقا عن جزينا تمنخو نلو ما عندما كمتي لمود ناي سومناوي فوركس ماركت أناليسيس حزا مسير لهم كساب موداتا كتكاتا تول ندما بخبري يعدمكم المياه تكنيكال محلافنا أبز حلف سومن كم زرانايو ناي أمريكا تي بمنجستي تعاتي سلازنبرن ورحن almost ورحن كلتا سومن نزغول زخونة داتا يوزع أي نبرن حجيجن كام next week تي داتا كوتسي مالتي كله سي بي اي يكون ولا ان اف بي يكون كل تزيناتات كوتسي مالتي اذا دما ماركت سلوا كهلو يخلي سلازا فاندامنتال نوع اندا تخاتلكم اب تكنيكال تايم سلالو دما حبيرنا نكاتاتل تكنيكالي دولار اندكس نحرينايو مولو ابناي بيريش موفي قني مالتي كابتي مولو كلتا سومن مالتي كاب نوفمبر جميرو از ماركت زي ستيل بيريش يخيدالو حجيجن ኣብዚ ከም ዝሪኦ ዘለና ብሉፅ ዝኾነ ናይ ሪቨርሳል ወይ ድማ ናይ ማርኬት ሽፍት ንርኢ ኣለና ማለት እዩ ብዝኾነ መንገዲ 99.3 ናይዚ ብሬክ ኣውት እንድሕር መፅኡ ቀስ እናበለ ዝኣሰት እዚ ባይ ናይ ምኻድ ትኽእሎ ክህልዎ እዩ ማለት እዩ እዚ ባይ እንድሕር ክኸይድ ኮይኑ ድማ ኣብ ጂቢፒ ዩኤስዲ ከምኡውን ዩሮ ዩኤስዲ ናይ ቢሪሽ ሙቭ ክንርኢ ንኽእል ኢና ማለት እዩ ሓፈሽኡ ግን እዚ ማርኬት እዚ ካብ 99.3 ሪጀክሽን ዘሎ ድማ ቢሪሽ ካንድል ፎርም እንተገይሩ ናብ 99 ኣብዚ ስትራክቸር እዚ ክወርድ ይኽእል እዩ ስለዚ እዚኣ ዝበለፀት محبرت نتي دولار انتاي كخون next week بزيا تكنيكال زيا جيرنا هنا كنكيد مالتي قصيلنا اب جي بي بي اس دي نحر مصينا جي بي بي اس دي ملو رينجي زلو ماركت اب زحلفه نحرينيا كاب على شوعه جميرو كساب مالي عرب زنبله مارتي حساب على 14 ملو اب رينجي اتي زلو سلازي ازي بلو زخونه موف كنصبينا نزمس زلو سومن كابسوني جميرو جي بي بي اس دي اكسبانشن كجمري سلازي انتاي كنصبينا حدا نطبي 31.85 ز ستراكشرز ماركت نحبري غيرنا اول ذا واي فلاي بولش كونفرميشن كاندل اب ندحر وليدلنا اذا از ماركت زي كاسنا بله كساب حدا نطبي 34 مالتي كساب دي اريا زي ناي موزا تقولو كلوي كم جاكرنا نكاتلا بنصارو دما از ماركت زي حدا نطبي 39 از ستراكشرز ندحر بري غيرو كابزا اكوميليشن غير ودلو نحوزي دما اول ذا واي بيرش كرينا نوح دما ناي بيرش ناي مقصال تقولو كلوي مال سلازيا وسانيت بوتا وي دما ازيا اقداسيت ستابيا كم جاكرنا كنكاتلا دما يعدمكم قصيلنا يورو يو اس دي كرينا زحشه منقدي ابز زحلفه سومنات يورو صبغ زخونه منقسقاسي كرقني مالتي ابز ندحرينا دما ناي نوح غزي زنبره بيرش ترند لاين كومبليتلي وي دما تي بيرش موف زنبره كومبليتلي بريك غير وبزي نريالنا ስለዚህ ማርኬት ድማ ናይ ሽፍት ኢንቫይሮንመንት ፎርም ገይረልና ኣሎ ብዚ ማለት እዩ እንታይ ክንፅበይና ነዚ ዝመፅእ ዘሎ ሰሙን በዚያ ዘላታ ቡሊሽ ኮንፈርሜሽን ካንድል ሂባትና ኣላ ናይ ዝሓለፈ ሕጂ ድማ ፕራይስ ንእሽተይ ሊትል ቢት ፑሽ ናብዚ ድማ ፕራይስ ኢሚድየትሊ ናይ ኮንቲኔሽን ክመፀና እዩ ማለት እዩ እንተዘይ ኮይኑ ግን እዚ ማርኬት እዚ ብዝኾነ መንገዲ ነዚ 1.16 ነዚ ስትራክቸር እንድሕር ብሬግን ቢሪሽ ኮንፈርሜሽን ካንድል እንድሕር ፎርም ገይሩ ግን all the way marketنا ناب حدا نتو 14.7 كسنا بله كسب ابزيانا مراد تقولوا كلوا سلازي ولاهم كاب جي بي بي يو اس دي يورو يو اس دي زبلصتن ازيا صحيح تسات اب ابزيا تدالياتنا الله قصيلنا ريو اسد دما يو اس دي كاد دما ابزن حرينا ماركت اوف كورس ابناي نوح زبل رينجي زلو ولا نسونا بنحرينا جن ابزيا بنشتي فورم جراتنا زلا ازيا بلت زخونه رينج فورم خويناتنا لا سلازي انتا كنصبينا حدنا ب4 37 نازيا ستراكشر زي بريك نحر غيرنا امود ما دي اكس واي نحر بولش فورميشن غيرنا از ماركت زقاسنا بلا ناب حدنا 41 ستريت اوي ناب زينا يمسقام تقولو كلواي كمجا غيرنا دما باي بوزيشن كريانا مالتي منصارو دما دولار اندكس نحرتا كنبلا صرخنا اريا اوف فاليو نحر بريك غبرا زي كيلو يو اس دي كا دما حكنا حدنا 4 0 16 زي ستراكشر مالتي نازي بريك قبري كاسنا بلا دما نز ستراكشرز ميتيجيت نمغبار immediately ناب حدا نتبي 39 ناي مورات تقولو كلوي سلازي ستوب لوسنا انا اباف غيرنا دما كسبابزي سيل بوزيشن كنحز نخلينا اب ناي يو اس دي كات دمت زلو سومون كم غيرنا مارك غيرنا نتسمع قال كاتيلنا نريو اسيت جي بي بي واي حنتي كابتن زبلص اسيت ابوكو ايكونتين كن بحفشات جي بي واي طرح ወይ ጂጂ ትሬድ ጎብር ሰባት ክትሉ ትቆልይኹም
200.45 ستراكشرز بريك ساب زيراهم زخونه منقد سيلز بحال كيتاتو اب جي بي بي جي بي واي نازي ستراكشرز بريك اوت دما قسنا بلا ماركت نزي ابزلو ستراكشر ميتيجيت نمبر نابز كورد تقلي ስለዚ ቁርብ ግዜ ክትወስድያት ኣብ መንጎ ዘሎ ፒፕ ንውሕ ዝበለ ዲስታንስ እዩ ዘሎ ግን ብሓፈሽኡ እዚኣ ከይረኣና ሴል ከይንኣቱ በንፃሩ ድማ 204 ስትራክቸርስ እንድሕር ብሬክ ማርኬት ብሬክ ገይርልና ድማ ኦል ደ ወይ እዚ ማለት እዩ እዚ ስትራክቸርስ እንድሕር ብሬክ ገይርዎ immediately recovery እዚ ኣሰት እዚ ቀስ እናበለ ኣብዚ ናይ ነዊሕ ግዜ ዝነበሮ ሃይ ናብኡ ናይ ምውፃእ ተኽእሎ ክህልዎ እዩ ማለት እዩ ሕጂ ኣብ ኣዝዩ ወሳኒ ዝኾነ ኤሪያ ኦፍ ቫልዩ እያ ተቐሚጣ ዘላ ጂቢፒ ጂፒዋይ ስለዚ ከምዚኣ ጌርኩም ማርክ ግበርዋ 202.45 እዚኣ ስትራክቸር እዚኣ ብሬክ እንተገይራ ሴል ፖዚሽን ክንብል ኢና ኦል ደ ወይ ድማ ማርኬትና ናብዚ ክትወርድ እያ ማለት እዩ በንፃሩ ናይዚ ብሬክ ኣውት ድማ immediately ባይ ፖዚሽን ክንሕዝ ቀፂልና ንሪኦ ኣሰት USDCHF እዛ ኣሰት እዚ USDCHF ካብቶም ኣብዚ ዳርጋ ብሓፈሹ ዋላ እውን ኣብዚ ዓመት 2 ዓመት እቲ ዝበለፀ ኤክስፓንድ ዝገበረ ኣሰት እዩ ክንብሎ ንኽእል ኢና ዋላ እውን ኣብ ናይ ሃየር ታይም ፍሬም እንድሕር ርኢናዮ ከምዚ ክንሪኦ ከለና ካብ ፌብ 2005 ጀሚሩ ማለት እዩ ካብ ዲስ የር ሙሉእ ዘይዝኾነ ምኩራት ቡሉሽ ዝኸይድ ዘሎ ኣሰት እዩ ማለት እዩ ሕጂ ድማ ኣብዚ እንታይ ንርኢ ኣለና ብናይ ስሞለር ታይም ፍሬም ማርኬት ሪቨርሳል ንርኢ ኣለና ወይ ድማ ኣብዚ ሪጀክሽን ካንድልስ ፎርም ገይሮምና ኣሎ ስለዚ እንታይ ክንገብር ኢና ብናይ ስሞለር ታይም ፍሬም 195.9 ማርኬት ሪትሬስ ክገብረልና ሞ ሴል ፖዚሽን ክንኣቱ ኢና ምክንያቱ ፕራይስ ሙሉእ ሪጀክሽን የርእየና ኣሎ ከምኡውን ስትራክቸር ሽፍቲ ይኸውን ኣሎ ማለት ስለዚ 195.9 ፕራይስ ኣራውንድ ዲስ ኤሪያ እንድሕር መፅኡ ስቶፕ ሎስ ናህና ኣባብ ብምግባር there is good opportunity to look for sale so ብዝኾነ መንገዲ CHFGPY ንባይ ዝበሃል ከይትርእይዋ ብሓፈሽኡ ግን 195.45 ናብዚ እንድሕር መፅያትልና ስቶፕ ሎስ ናህና ኣባብ ናይ 1.450 ዝኸውን ፒፕ ስቶፕ ሎስ ጌርና ኣሴስዊን ንነዊሕ ሴል ፖዚሽን ክንሪኣ ንኽእል ኢና ዓም ብዝያዳ ድማ እቶም ኣብ ክላስ ብሓደ ዘለና መዓልታዊ ካብ ሶኒ ጀሚርና እናተኸታተልና ክንከይድ ኢና 195 እንተመፅያ ግን ኩልና ሴል ፖዚሽን ክንሕዝ ንኽእል ኢና ቀፂልና ንሪኦ ኣሰት ጎልድ ጎልድ ኣብዚ ላስት ዴይስ ናይ ዝሓለፈ ሰሙን ማለት እዩ ዓርቢ ኦል ደ ሳደን ቢግ ሴል ኦፍ ርኢና ነርና ማለት እዩ እንድሕር ርኢና ሃየር ታይም ፍሬም ከማን ኣዝዩ ዓብ ዝኾነ ሞመንተም ካንድል ናይ ቢሪሽ ፎርም ገይርልና ኣሎ ሕጂ ድማ ማርኬት ሙሉእ ብሙሉእ ሜቲጌት ገይርልና እዩ ስትራክቸርና ኤቭሪቲንግ ኢዝ ሜቲጌትድ እዚ ከም ዝሪኦ ዘለና ስለዚ ነዚ ዝመፅእ ዘሎ ሰሙን there is high probability ማርኬትና ናይ ሪቨርሳል ክንርኢ ማለት እዩ ስለዚ ብክልተ መንገዲ ክንሪኣ ኢና ጎልድ ሓደ 4,110 እዚኣ ስትራክቸር እዚኣ ብዘለዋ እንድሕር ብሬክ ገይራትልና ስቶፕ ሎስ ቢሎው ጌርና ክሳብ ኣብዚ ባይ ፖዚሽን ክንርኢና ናምበር 1 ተዘይኮይኑ ግን ኣብቲ ማርኬት ምኽፋት ምሸት ማለት እዩ ሎማዓንቲ ፑሽ ኣብዚ ክትመፅእ ትኽእል እያ ናብ 4,035 ኤርያ ካብዚ ድማ ማርኬት ሪጀክሽን እንድሕር ርኢና ባይ ፖዚሽን ክንሕዝ ኢና ስለዚ ብክልተ መንገዲ ክንኣትዋ ኢና ንባይ ናምበር 1 4,110 ብሬክ እንተገይራ ናምበር 2 ድማ ፕራይስ ናብ 4,035 ናብዚ ኤርያ ዝመፅኡ ሞ ሶሪ ቡሊሽ ኮንፈርሜሽን ካንድል እንድሕር ፎርም ገይርና ካብዚ ድማ ባይ ፖዚሽን ክንሕዝ ኢና በንፃሩ 4,035 ኤርያ እዚኣ እንድሕር ብሬክ ኮይና ድማ ስትሬት ኣዌይ ማርኬት ናብ 3,891 ክትወርድ እያ ናብዚኣ ክትወርድ እያ ማለት ስለዚ እዚኣ ብሬክ ከይረኣና ብዙሕ ሴል ኣይንእቶ ናይ ጎልድ ሕጂ በንፃሩ ግን በዚአን ክልተ ንብለን ዘለና ንዕን ፅቡቅ ጌርና ንከታተለን ማርኬት ኮንፈርሜሽን ካንድል ኣብ ፎርም እንተገይርልና ቀዲምና ባይ ፖዚሽን ክንኣቱ ንኽእል ኢና ማለት እዩ ካልእ ቀፂልና ንሪኦ ኣሰት ቢትኮይን እዩ ኣብዚ ዝሓለፈ 2 ዊክስ ዝኸውን ዋላ እውን ዘዋርሕ ክንብሎ ንኽእል ኢና ዝሓለፈ ዝኸፍአ ግዜ ዝሕልፍ ዘሎ ቢትኮይን እዩ ኣብዚ እንድሕር ርኢናዮ ካብ ኦክቶበር 6 ጀሚሩ ማለት እዩ ማርኬት ስትሬት ኣዌይ ኣብ ናይ ሴል ኦፍ እዩ ዘሎ ሕጂ እንታይ ክንፅበ ኢና ኣብዚኣ ቢቲፉል ኤሪያ ኦፍ ቫልዩ ፎርም ገይረልኩም ኣለኹ 96.4 ማለት እዩ እዚኣ ስትራክቸር እዚኣ ብሬክ ከይኮነት ብዝኾነ መንገዲ ዋላ ንኢንቨስት ይኹኑ ዋላ ንትሬድ ትገብሩ ሰባት
ቢትኮይን ዝኾነ መንገዲ ባይ ፖዚሽን ከይትብልዎ 96,460 ብሬክ ከይረኣና ማለት እዩ እዚኣ ስትራክቸር እዚኣ ብሬክ እንድሕር ገይራትልና ማርኬት ግን there is high probability price ናብ ኢንስቲቱሽናል ሌቨል ናብ 100 ንክትሃርም 96,460 ናይዚኣ ብሬክ ኣውት ኢሚድየትሊ ናብ 90 ናብ 100 ታርጌት ብምግባር ባይ ፖዚሽን ክንሕዝ ኢና ማለት እዩ በንፃሩ እዚኣ ኣሰት እዚኣ ሕጂ እንድሕር ርኢናዮ ኣብዚ ዓርቢ ማለት እዩ ናብ 94 ወሪዳ ነይራ ኣብዚኣ 94 ብሬክ እንድሕር ገይራ ሕጂ ድማ ሴል እንድሕር ቀፂሉ ብዘለዎ ምክንያቱ ስቲል ማርኬት is forming lower lows there is nothing shift ንሪኦሉ የለና ማለት እዩ lower lows እንድሕር ፎርም ገይሩ 94 ብሬክ እንድሕር ገይሩ ስትሬት ኣዌይ ማርኬት 88 ክትሃርም 88,000 ስለዚ ናብ 88 ቅድሚ ምውራዳ 96,400 ብሬክ እንድሕር ገይራ ድማ all the way ባይ ፖዚሽን ክንሕዛ ኢና ብዝኾነ ግን ሕጂ ዋላ ኢንቨስት ክንገብር ንኹን ዋላ ገለ ባይ ፖዚሽን ከይንኣቱ እዚኣ ስትራክቸር እዚኣ ከይርአና ማለት እዩ እዚኣ ብለስሰ ጣብያ ከምዚኣ ጌርና ንከታተልና ያ ነዚ ሰሙን እዚ ሒዘን ዝመፃኩ ዜን ይመስላ እዚአን ብሉፃት እየን በዚ ኣጋጣሚ ድማ ኣብ ካምፓላ ዩጋንዳ ኢና ዘለና ዝኾነ ሰብ ሳና ትሬድ ክትገብሩ ወይ ድማ ብሓንሳብ ብዛዕባ ትሬዲንግ ክንዘራረብ ትደልዩ ሰባት እንድሕር ኣለኹም ኮንታክት ግበርኒ ፊል ፍሪ ኩልና ድማ ብሓንሳብ ነዚ ዝመፅእ ዘሎ ሰሙን ኦፕንሊ እንዳተኸታተልና ኢና ክንከይድና ማርኬት ኣብ ዘለኹሞ ሰናይ ይምነ ሰናዩ ባይ ፈና